علت سنبت دقيمنا تمليسنا كمالنا كبرات تخطاتلتنا كميتو علو مدبنا يجمرالو سنة مكتتال ايش نتعوم ايوه هرركم كبكلو اي بكال نعف وين وينجر مسهز بخاي قعت ولا معتو ايش نتعوم او نعيش ስርዓት ህግደፍ በመንገዲ ናይ ዜና ሚኒስተሩ የማነሻር ለአቢሉ ሕጁን ህዝባዊ ወያነ ሐርነት ትግራይ ህወሓት እቲ ቀንዲ ናይ ጸጥታ ስጋት እዩ ክብል ገሊጹ ናይ ኢሳያስ አፈወርቂ ልሳን ዝኾነ ሻርሊ መንግስቲ ሱዳን ንናይ ህወሓት ኩነታት ክጥቀመሉ ይፍትናሎ ክብልውን ዘይዕጉብነቱ ገሊጹ ሰራዊት ኤርትራ ኣብ ትግራይ ከምዘ የለ ክሓብኡ ዝፀንሑ ናይ ህግደፍን ብልፅግናን መራሕቲ ብዝወረዶም ኣሕጉራዊ ፀቕጢ ቅድሚ ሓደ ወርሕን ፈረቓን ህላውነት እቲ ሰራዊት ኣብ ትግራይ ድሕሪ ምእማኖም ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሰራዊት ኤርትራ ናብ ትግራይ ዝኣተወሉ ቀንዲ ምኽንያት ኢትዮጵያ ንመንግስቲ ኤርትራ ካብቲ ብሕወሓት ክመፆ ዝኽእል ሃገራዊ ናይ ፀጥታ ፀገም ውሕስነት ክህቦ ብዘይምኽኣሉ ዝተበገሰ እዩ ክብል ኣብ ባይቶ ሃገሩ ሓቢሮ ነይሩ ኣብ ኣሕመድ ነዚ ምስ በለ ብኡ ንብኡ ናብ ኤርትራ ብምጋሽ ምስ ውልቀ መላኺ ኢሳያስ ኣፈወርቂ ድሕሪ ምዝርራቡ ሰራዊት ኤርትራ ካብ ትግራይ ክወፅ እዩ ኢሉ ቃልኣት እኳ እንተነበረ ኣብዚ ሰሙን ናይ ሲኤንኤን ጋዜጠኛታት ኣብ ዘቃልዕዎ ቪድዮ ግን እቲ ሰራዊት ሕጂ እውን ኣብ ማእከል ትግራይ ድላዩ ዝገብር መንገዲ ዓፂኡ ሕለፉ ኣይትሕለፉ ክብል ሙሉእ ሓላፍነት ዝሓዘ ምዃኑ ዓለም ዝረኣዮ ጉዳይ ኮይኑሎ መንግስቲ ኢትዮጵያ ሒዝዎ ዘሎ መርገፂ እንተደኣ ኮይኑ ንሰራዊት ኤርትራ ከም ናይ ሰላም ሓይሊ ናይ ሱዳን ሰራዊት ግን ከም ወራሪ ሓይሊ እዩ ዝሓስቦ እቲ ዝገርም ህወሓት ተደምሲሱ ካብ ዝበሃል ኣዋርሒ ኣቕፂሩ እኳ እንተኾነ መንግስቲ ኢትዮጵያ እውን ህወሓት ዝበሃል የለን ከም ሕሩጭ ዝተበተነ መሊሱ ክጥርነፍ ዘይክእል ኮይኑ በኒን እዩ ህወሓት ኣይኮነንዶ ናይ በጠሎንታት መሳርዕ ሓንቲ ጋንታ እውን ዘይውንን ድኹም ሓይሊ ኮይኑ እዩ እኳ እንተበለ ስርዓት ህግደፍ ግን ሕጂ እውን ህወሓት የስጋኣንሎ ምባሉ ተገራጫዊ ኮይኑሎ እዚ ማለት ከዓ ብተዘዋዋሪ ስርዓት ህግደፍ ካብ ትግራይ ክወፅእ ከም ዘይኮነ ዘመላኽት ሓደ ዓብዪ መልእኽቲ ምዃኑ እዩ የማነ ሻርሊ ኣብቲ ንስርዓት ህግደፍ ወኪሉ ፅሒፍዎ ዘሎ ናይ ትዊተር ፅሑፉ ሰበስልጣናት ሱዳን ንጉዳይ ህወሓት ከም ፅቡቕ ዕድል ተጠቒሞም ንመንግስቲ ኢትዮጵያ እንተጥቂዖም መወዳእትኦም ኣዝዩ ዝሕዝን ክኸውን እዩ ክብል ኣፈራሪሑ እዚ ማለት ብኻልእ ኣዘራርባ ሱዳን ኣብ ልዕሊ ኢትዮጵያ ኩናት እንተኣውጃ ኤርትራ እውን ንሱዳን ከተጥቅዕ ተዳልያላ ማለት እዩ ውልቀ መላኺ ኢሳያስ ኣፈወርቂ ኣብዚ ቀረባ መዓልትታት ናብ ሱዳን ብምጋሽ ምስ ላዕለዎ ሰበስልጣናት እቲ ሃገር ተመያይጡ እኳ እንተነበረ እቲ ዘካየዶ ዑደት ፍረ ከምዘይነበሮ በዚ ሕጂ ወፂኡ ዘሎ መግለፂ ምርዳእ ይከኣል እዚ ከምዚ ኢሉ እንከሎ መንግስቲ ኢትዮጵያ ኣብ ሱዳን ወተሃደራዊ ተዕሊም ወሲዶም ንኢትዮጵያ ንምህራም ብወገን ሓምዳይት ኣቢሎም ዝሰለኹ 320 ዝኾኑ ወተሃደራት ደምሲሰ ክብል ንዝሃቦ ሓበሬታ ሱዳን ዘስሕቕ እዩ ክትብል ተቃዊማቶላ እቶም ናይ ህወሓት ኣባላት ምዃኖም ዝተገልፀ ኣማኢት ወተሃደራት ኣብ ጅቦኦም ሞባይላትን ናይ ግሎም መድሃኒትን ጥራሕ ዝሓዙ ስለ ዝነበሩ ከዓ ሱዳን ንሕና ክንሕግዝ እንተደኣ ኮይንና ብኻልእ መገዲ እምበር ሞባይልን መድሃኒትን ብምሃብ ኣይኮነን ኢላ ናይ ኢትዮጵያ ላዕለዎት መኮንናት ኣብ በበይኑ እዋናት ሓንሳብ ሰራዊት ህወሓት ናብ ሱዳን ክሃድም ደምሲሰዮ ሓንሳብ ካብ ሱዳን ክምለስ እንከሎ ኣቃቢፀዮ ክብል ይስማዕ እኳ እንተኾነ ብዙሕ ዝእመን ግን ኣይኮነን ስርዓት ህግደፍ ንስርዓት ኣዲስ ኣበባ ክሳብ ክንዲ ዝተሓሊቑ ምስ ሱዳን ናብ ኩናት ክኣትዮ ኢሉ ምውሳኑ ኣዝዩ ዝገርም እኳ እንተኾነ ውልቀ መላኺ ኢሳያስ ኣፈወርቂ ክሳብ ሕጂ በቲ ኣብ ትግራይ ዘካየዶ ዘሎ ዕንደራ ገና ከምዘይፀገበን ብሕጂ እውን ንሰራዊቱ ናብ ካልእ ኩናት ኣእትዩ ከጓድሎም ዕላማ ሒዙ ይሰርሕ ከም ዘሎ ብሩህ እናገበሮ ይመፅእ ኣሎ እዚ ብትግራይ ኣቢሉ ንመላእ ቀርኒ ኣፍሪቃ ዘናውፃ ዘሎ ዕግርግር ከምዚ ተቐፂሉ መወዳእትኡ ዘፍርሕ ክኸውን ይብሉ ተንተንቲ ፖለቲካ ኣሰር ናይ መን እዩ ዝኣሰር ካብ ርሑቕ ዘእስር ንዓወት ደምሲሱ ሓዘን ዘበስር ናይ መን እዩ ዝኣሰር ከም ፈትሊ ዝፍተል ጦይዋይ ሰንሰለት ከም ሓዲድ ዝኽተል ናበይ ትጉዕዞ እንታይ ትመትከል ገለለዎ ብልሓት ካብ ህዝቡ ዝኽወል
እንታዩ ዘአሰር ምስጢርና አይጥልቀቱ መርዚ ዝነዝህ ሰላም ዘሐቱ አብ ሰላም ዘእስር ከምንፋስ አንፈቱ ንጹሃን ዘጠቅን ደም ስኒ ምራቁ ከሙሕጅ ዘዓፍር ከም ሳምና አሕቂቁ እንታዩ ዘአሰር ዘይዝዕግ ሰሊኹ ዕሸላት ዝለቅም ቁም ዘዓኹኹ ኣብ መሬት ዘስጥም ቀላይ ዝጠለቑ ኣሰር ዘይብሎም ከም ጭው ዝሓቐቑ ፀሓይ ንኽዓሉ ሰማይ ተሰቒሉ ንሕዝቢ ዝዝምቢ በጊዕ ተመሲሉ ኣብ ሓዘን ዳስ ሓጐስ ተኻሊ ኣብ ኣበባ ንመርዓት መንጣሊ ሕቡእ ሰልፊ ጽረየ ገድሊ እንታዩ ዘኣሰር ንኽኣስር ኣሰረይ ዝእስር ፋስ ስለቅም ንኽነብር ደም ዝምገብ ንኸይዓብ ካበዩ ዘኣሰር ናበዩ ዝእስር ኣቋለዎ ብልሓት ውሽጡ ንዝምርምር ጽውይጽዋይ ኣይኮነን ብሃውሪ ዝንገር ስኑ ብረስሑ ኣስናነይ ዝመውት ከም ማዕበል ባሕሪ ሰላመይ ዘናውፅ ኣሰሩ ዘድምቕ ኣሰረይ ክሓስስ ደመኛ ዝተክል ደመይ ንኸፍስስ ዝራብዕ ዘሰውድ ንተስታይ ሰሊቡ ዋንሓ ሰጊቡ ዝጽውዕ ዝሓልቡ ናይ ውልቁ ዝሓልፍ ኣፍ ሕዝቢ ዓቢሱ ዕኰት ዘዋፍር ሕንዚ ንኽነፍሱ ደቂ ባሕሪ ባሕሪ ኽእገዱ ሓጹር ተሓጺሩ ርሑቕ ንኸይከዱ ደወል ተደዊሉ ኣኺሉ ሰዓቱ ደቂ ንስሪ ኩዕንቲ ክወስዱ እንተ ደቂ ዛግራ ዓሳ ኽእንገዱ እንታይ ዝኣሰር ንመሰሉ ዝሓትት ብፍቕሪ ዝሓብር ከም ዕንቊ ዝድለየ ጸላም ንኽሰፍር ከም ቅንጣብ ዕምባባ ዕለት ንኽሓርር እሞ ኸዳ ክሳብ መኣሲና መፍትኡ ኽንነብር ብነቓዕ የጋርና ቐሲኑ ዝሓድር ብፍቕሪ ማሚቑና ንሕና እንተ ንሰምር ዘታሽ ደም ዘሎ ፍጥ ቐሪቦም ዚኦም ይበል ክብል ያ ንበሉ ኻሱ ኣይትፍሮ ጐቱና ደ ምእቶ ኣብ ግዜ ተኣሰተ ኢሎም ኣነ ክእስር ፍትሒ ክሳዕድምት ኣይደግሞን ልቡም ምዃኑ ጽቡቕ ክን ግን ዘይምባ ዕለት ንሰወድና ንሱ ንኽዓብር ስለዚ ዘርእና ኸይከውን ወለዶ ናይ በቕሊ ፍጹም ዘይግደስ ኣብኡ ኽደሊ ሕጂ ሳዕ ንበል ኰሎ እግሪ ተኽሊ ግን ሎም እንተጐይና ኣሰሩ ኽንእስር ብፍቕሪ መሚቑና ብሰላም ክንነብር ዕላማ ጀጋኑ ሕድሮም ከነተግብር ሕሳብና ኽንገብር ኣለና ኣብዛ ዓለም እዙ ንበይንና ተነጺልና ኽንነብር ስለ ዘይንኽእል ዓለም ከመያ ትኸይድ ንዓለም ከነሐጕስ ኢልና ጥራይ ዘይኮነ ንዓና ዝጠቕመና ነገራት ዓለም ከዓ ትደልዮ ነገራት እንታይ ፈሊጥና ኣዛኒቕና ክንከይድ ዘለና ምዃንና ዝተመሃርና ይመስለኒ ሕጊ እውን ዋርድያም ኾነይ ሓጡር ንሰግር ረአይ ዕላምኦም ቃሎም ንኸይዓብር ሎምን ተጐይና ኣሰሩን ክንእስር ብፍቕሪ መሚቑና ብሰላም ክንነብር ዕላማ ጀጋኑ ሕድሮም ከነተግብር ሕጊ እውን ዋርድያም ኾነይ ሓጡር ንሰግር ራይ ዕላምኦም ቃሎም ንኸይዓብር ገጣማይ ኣብታ ኣተኽለ የርጉስ ምምያት ምትእምማን የድሊ ምክብባር የድሊ ምከኣል የድሊ ፍልሉ ናይ ኣራይ ተጅውን ምፅባቡ የድሊ ምርስዑ እውን የድሊ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ